ኤረ ስኒት። መደብ መኣዲ ዘተ ስኒት መንእሰያት ንምሕያል። እዚ መደብ እዚ ብቐጻሊ ምሁራን፣ ምኩራንን ሰብ ሞያን ዝተፈላለየ ኣርእስቲ ሒዞም ዝቐርብሉ መደብ እዩ። እዚ መደብ እዚ ምኽባር ማሕበረሰብኣዊ መንነት ዋሕስ ሃገራዊ ስኒት እዩ ዝብል ኣርእስቲ ኮይኑ፣ ኣጋይሽና ዶክተር ጨፈና ሃይለ ማርያምን ኣቶ ሴንጋል ወልደ ትንሳኤን ክኾኑ እዮም። ሜድያ ኤረ ስኒት። ስለዚ እቲ ረብሓ ትብሎ ዝነበርካ ሲ ሓቅኻ ኢኻ። ስለዚ ኩልና ክንረብሕ እንተ ደኣ ኮይና፣ ኩልና ሃገራዊ ስኒት ክንፈጥር ክንክእል ኣለና። እታ መእሰሪት፣ እታ ቀንዲ ሃገር ክንፈጥር እንተ ደኣ ኮይና፣ ቅድም ሃገራዊ ስኒት እያ ክትመጽእ ዘለዋ። ቅድምን ልዕሊ ኩሉን ንዓኣ ኢና ከነረጋግጽ ዘለና። ሃገራዊ ስኒት ከዓ ስቕ ኢላ ኣይትመጽእን እያ። ነዞም ሕብረተሰባዊ መንነታት ትብሎም ዘለኻ ክንቅበሎም፣ ፈቲና ከይፈተና ክንቅበሎም ኣለና ዝብል መረዳእታ ኣለኒ እሞ፣ ናብቲ ረብሓ እዩ፣ ናይ ረብሓ ሕቶ እዩ ክትብል ከለኻስ ብከምዚ ምርኣኽዋ እሞ፣ ንስኻ ከ ከመይ ምርኣኻያ? ያ፣ ኣገዳሲ እዩ ዝተልዕሎ ዝጸናሕካ። ኣነ ብኸመይ ጥምቶ፣ ርግጽ እዩ፣ እዚ ህይወትና ሲ ከም ዜጋታት ትርጉም ክህልዎ ኣለዎ። ትርጉም ክህልዎ እንተኮይኑ ሲ፣ ቢልካ ቢልካ ሲ፣ እንታይ ዓይነት ህይወት፣ እንታይ ዓይነት ሃገር ኢና ነቕውም? እንታይ ዓይነት መንግስቲ ነቕውም? ንሕና ኸ መወዳእትኡ ናህና ረብሓታት ከምቲ ክትብሎ ዝጸናሕካ፣ መንግስቲ ውሕስነት ክህብ ዘይክእል ተኮይኑ፣ ክቕልብ ዘይክእል ተኮይኑ፣ ዜጋታቱ ክቕልብ፣ መግቢ ከቕርብ፣ ውሕስነት ከዓ ካብ ንብረትካ፣ ካብ ሰበይትኻን ገለኻን ደቅኻን ውሕስነት ዘይህብ እንተኮይኑ፣ መንግስቲ ይኮነን ማለት እዩ። ፌይልድ ስቴት እዩ ማለት እዩ። ሕጂ እቲ ሕቶ ዝመፅእ፣ ንምንታይ ኢና ከም ዜጋታት ሲ ሃገር ክትህልወና? መቸም ብዙሕ ግዜ ተባሂሉ እንዲ ንሕማቕ ዕድልና ከማና ዋጋ ዝኸፈለ ሕብረተሰብ የለን። መወዳእቱ ዲስኣፖይንትመንት ኮይኑ ማለት እዩ፣ ዘሕዝን ማለት ውፅኢት ኣምፅኡ። ሕጂ እውን እቲ ፀገም እቲ እንታይ እዮም ዝብሎ፣ እቲ ናይ ሚንስ ኤንድ ኤንድ፣ እቲ ኣገባባትን እቲ ዕላማን እቲ ነቲ ዕላማ ክትወቅዕ ትገብሮ፣ ትኸዶ መገድታትን ኣብኡ እዩ ዘሎ እቲ ዋጋታት። ሕጂ ሃገር፣ ሃገር፣ ሃገር ጥራሕ ኢልና ንሃገር ኣቑምናያ፣ ግን ዘይንሕጎሰላ ሃገር እንተ ደኣ ኮይና፣ እንታይ እዩ ነይሩ እቲ መወዳእታ? ሃገር ምፍጣር፣ እታ ጂኦግራፊያዊት፣ ፖለቲካዊት ኣሃዱ፣ እሳ ድያ ናይ መወዳእታ ዕላማና ነይራ ወይስ ካልእ? ስለዚ ንሕና ራህዋ፣ ከምዚ ትብሎ ዘለኻ፣ ሓጎስ፣ ሃፒነስ፣ ከምተን ስካንዲኔቪያ፣ ከም ካልኦት ደቅና፣ ደቂ ደቅና ተሓጒሶም ክነብሩ እዩ እቲ ዕላማና። ንሱ ግን ኣይተረኽበን። እዚ ስርዓት እዚ ግን እንታይ ይብለካ? ቅድም ሃገር ይብለካ። ቅድም ሃገር፣ 30 ዓመት ጌርና ኣለና ቅድም ሃገር ክንበሃል። ረብሓ ኸ እቲ ውፅኢቱ፣ እቲ ኔት ፕሮዳክት ዋላ ሓንቲ። ሓዘን ዘይኮነስ ጓሂ ጥራሕ ከተውስኽ። ስለዚ እቲ ትብሎ ዘለኻ፣ I think፣ ንፁር እዩ። ኣብኡ ብዙሕ ሕቶ የለን። እወ፣ ሕጂ እሱ ናይ ህግደፍ ዓይነት ናሽናሊዝም ግን as end እዩ፣ as an end፣ ከም ዕላማ እዩ ዝወስድ። በቃ ተወዲኡ ማለት እዩ። ናሽናሊዝም as an end። ትስዕስዕ፣ ገለ ትገብር፣ ትሽዓተ ብሄር ይመፅኣ፣ ዓመት ዓመት፣ ለብዘበን ድዕ ብሰንኪ ኮቪድ ኣይተገብረን። እወ፣ እዚታት እዩ። ሕጂ እዚ ድዩ እሞ፣ እዚ ቀለብ ኣይከውንን እዩ። ኣብ ችቸሮ ስለ ሳዕሳዕካ፣ ገለ ስለ ዝገበርካ፣ ኣብኡ ስለ ዘጉርዐ ሰብ ዋላ ሓንቲ። ስለዚ፣ ስለዚ ሃገራዊ ስኒት ከም ፕሪኮንዲሽን እያ ኣብ ምህናፅ ሃገር ትብል ኣምር። እወ። እወ። ኦኬ። ሹር፣ ናብኡ ንምምፃእ እወ። እወ፣ እቲ ዕላማና ሲ ሃገራዊ ስኒት ግድነት እቲ ናይ መወዳእታ ክትሕጎስ እንተኾንካ ኣብ ሓደ ጂኦግራፊያዊ ፖለቲካዊ ኣሃዱ ክትነብር እንተ ኮንካ፣ ንኩላሃካ ክትፀረካ እንተኮይና፣ እቲ ስኒት ግድነት እዩ። ተዘየሎ፣ ኣብ ህውከት ክትነብር ኢኻ ማለት፣ ወይ ከዓ ከምካ ስቕ ኢልካ ከይተቋዶኻ ክትነብር ማለት እዩ። ሃገራዊ ስኒት ንምርግጋፅ ክትከፍሎ ዘለካ ዋጋ ኣሎ ድዩ? ምክንያቱ ሃገራዊ ስኒት ንረብሓኻ ኢልካ ኢኻ። ዶክተር ጨፈና ንሃገራዊ ስኒት ትደልያ፣ ካብ ሃገራዊ ስኒት ረብሓ ኣለኒ ኢልካ ትሓስብ። እወ፣ ሰንጋል ንሃገራዊ ስኒት ዝደልያ ካብ ሃገራዊ ስኒት ረብሓ ኣለኒ ኢሉ ሓስብ። ኩለን ማሕበረሰባዊ ጉጅለታት ሃገራዊ ስኒት ይደልያ፣ ዝጠምረን ነገር ሒዘን ዝምድናታተን ኣደልዲለን ክኸዳ ይደልያ። ምክንያቱ ኩልና ንረብሕ ካብኡ ኢለን ስለ ዝሓስባ። እዛ ሃገራዊ ስኒት ግን ስቕ ኢላ ከምዚ ከም ማና ካብ ሰማይ ትወርድ ኣይኮነትን። ክትሰርሓላ ኣለካ። ዝኽፈል ነገር እውን ኣለዋ። ትኸፍሎ ነገር እውን ኣለካ። እቲ ትኸፍሎ እንታይ እዩ? ተፃዋርነት፣ ምክብባር ትብል ነርካ ነው። ምክብባር ሲ ዋን ወይ ምሸን። ስለ ዋን ወይ ዳ ቱ ወይስ ምክብባር ከተኽብሮ እንተኮይንካ ሲ ደስ ዘይብለካ ነገር ኣብኡ እንዳረኣኻስ ግን ንሱ እሱ እዩ እሞ ንዕኡስ ክቕበሎ ኣለኒ ኢልካ ትቕበሎ ዶ? ንስኻ ሎጂክ መሲሉ ዘይረኣየካ ንዕኡ ግን ሎጂክ ኮይኑ እንድሕር ተሰሚዕዎ ክትቅበሎ ኣለካ ዶ ንሃገራዊ ስኒት ክትብል? ምክንያቱ እቲ ዓንተይ እንታይ ትብል ነርካ፣ ንዓኻ ሎጂክ ኣይኮነትን፣ ንዕኡ ግን ዋላ እቲ ኢነር ፊሊንግ፣ እዚ ፉኩያማ ዝብላ እዛ ኢነር ሶል ወይ ስኻ ትብላ ዝነበርካ ውሽጣዊ ዝንባሌታት፣ ውሽጣዊ ድሌቱ፣ እቲ ሳይኮሎጂ፣ እቲ ስነ ልቦና ዝፈጥሮ ኣሎ። ነቲ ስነ ልቦንኡ ንዓኻ ከም ሎጂክ ኣይረኣየካ ንኸውን፣ ግን ንሃገራዊ ስኒት ክትብል ግን ክትቅበሎ ትግደድ ዶ? ክትኸፍሎ ዘለካ ዋጋ ካብቲ ትኸፍሎ ዘለካ ዋጋ ሓደ ኢልካ ዶ ትሓስብ? ወል መቸም እዚ ትብሎ ዘለኻ ርግፅ እዩ። ዋጋ ምኽፋል ኣሎ። ዋጋ ምኽፋል ከዓ ኩሉ ገንዘብ፣ ጥረ ገንዘብ ዘይኮነ ሲ ትብሎ ዘለኻ ናይ ዓቕሊ ናይ ምክእኣል እዩ ቀንዲ መስለኒ። እዚኣ ኣላ ድያ ሕጂ ዋላስ is it in short supply ኣብቲ ህዝብና? እቲ ናይ ምፅውዋር ምክእኣል ዝበሃል ኣሎ ድዩ? እሳ ኣንቶ ሕልፍ ኢለያ ነይረ። ኣብኡ ቁሩብ ንሰንፍ ኢና ማለት እዩ። ምክእኣል ምፅውዋር ዝበሃል ክንለምዶ ከም ዘለና እዩ። ንዕኡ ከዓ እንታይ እቲ ኣነ እንታይ ምበልኩ፣ እቲ ምውሳእ፣ እቲ ኢንተራክሽን ኣገዳሲ እዩ። ክትፋለጥ ኣለካ። እንድሕር ተረሓሒቕካ ኣይትፋለጥን ኢኻ። ዘራኽበካ ሓደ ዝገብረካ ብዙሕ ነገር ኣሎ፣ ሃገራዊ ዕማም ኣሎ። ስለዚ ኩለን እዘን ማሕበረሰባዊ መንነታት ንብለን ዘለና ኣብታ ፅላል ናይቲ ሃገር ክነብራ እንተኮይነን ግድን ምውሳእ ከድሊ እዩ፣ ምስታፍ ከድሊ እዩ። ሕጂ ኣነ እታ ምስታፍ እውን ከም ሕጂ ምናልባት ዓንቶ ኣይለዓልክዋን፣ ግን ኣብኣ ከስምረላ ደሊ፣ ዘይሳተፍ ብዙሕ እዩ። ሕጂ እቲ ከም ዕዳ ማለት ኣብ ዝባኑ ኮይኑ ዘሎ ኣብቲ ተቃላሳይ በሎ ኣብቲ ኣክቲቪዝም ዘሎ ከዓ ፀገም ኣሎ። እንድሕር ዘይተዋሳእካ፣ እንድሕር ዘይቀሪቡካ ኣበይ ኮንካ ኢኻ ክትረኽቦ? ገሊኡ ሰብ ኣሎ ብርሑቕ ዝፈርሖ ነዚ ተቃውሞ። ከምዚ እንዲዮም፣ ከምዛ ዝበልካ ኢሳያስ ምስ ከደ በቃ ህውከት ክንከውን ኢና፣ ከምዚኦም ሃገር ከፍርሱ እዮም፣ እንታይ ኢሎም እንታይ ኢሎም፣ ትፍርሒ። እዚ ሕጂ ካበይ ተፈጠረ? ባዕሉ እቲ ስርዓት ዝፈጠሮ እዩ። እቲ ዝበልካዮ ፍርሂ ሕጂ እውን ክእለ እንተ ደኣ ኮይኑ ክትዋሳእ ኣለካ፣ ኢንተራክት ክትገብር ኣለካ፣ ክትፋለጥ ኣለካ። ምክንያቱ ተመክሮ እንድሕር ዘይብልካ ምስ ከማኻ ኤርትራውያን ደቂ ካልእ ብሄር፣ ካልእ ሃይማኖት፣ ካልእ እንታይ ኢኻ ትብሎ ኣውራጃ እንድሕር ዘይተዋሲእካ፣ ናይ ልብኻ እንድሕር ዘይተዋሂብካ እቲ ስኒት ክመፅእ ኣይክእልን እዩ። ስለዚ ትብሎ ዘለኻ ዋጋ፣ እቲ ዋጋ ርግፅ እዩ ናይ ትዕግስቲ፣ ብገንዘብ ዘይኮነ ዘይትመንሲ ብትዕግስቲ ብግዜ መስዋእቲ ዝኽፈሎ እዩ። እዚ እወ ናይ ሂብካ ምቕባል እዩ። እንታይ እዩ ዝበሃል? ክብራ ተኸባቢራ ገለመለ ዝበሃል ዘረባ ኣሎ። እትኻ ተኽብረኒ ክብረካ ወይ ገለ ዝበሃል ናይ ከምዚ ኢኳላይዝ ምግባር ወይ ከዓ ሓደ ማለት ክትባደል ገለ ኣይኮነን። ክትባደል ማለት ክትቀያየር ኣይኮነን። ግን ናይቲ ሓደ ወገን ፀገም ከዓ ክትርዳእሉ ኣለካ። ኣብኡ እቲ ዝጠቕመካ እቲ ኢንተራክሽን። ገለ ብሕልፊ ካብቶም ውሕዳት እየ ዝብል እንተኮይኑ ፀገማቱ፣ ድልየታቱ፣ ትፅቢታቱ ክትፈልጥ ክትክእል ኣለካ። ሕጂ እዛ ነገር እዚኣ ኣብ ብዙሓት ኣብዚ ዳያስፖራ ብሕልፊ ዘላ ኣይመስለንን። ምክንያቱ ኣይንቀራርብን ኣለና። ከቀራርበና ዝኽእል ከ እንታይ እዩ? ተሳትፎ ምስ ዝህሉ ጥራይ። ብሕልፊ ብሰዓት እዚ ኣብቲ ኣሎ ዝበሃል ምንቅስቃሳት ብሕልፊ እቲ ኣብቲ ህዝባዊ ማዕበል ክትሳተፍ እንተኽኢልካ ኣሕዋትካ ትረክብ፣ ፀገምካ ባዕልኻ ናይ ሓባር ፀገምካ ከዓ ትፈትሕ። ከይተራኸብካ ግን ከይተዘራረብካ ይሂን ምሂን ከይተባሃልካ ብዙሕ ክሰልጥ እዩ። ስቁልካ ሪሞትሊ ከምዚ ሕጂ ጌርና ንራኸቦ ዘለና ምናልባት እሱ ብዙሕ ኣይክሕግዝን እዩ ዝብል። እቲ ብሓፈሻ እዚኣ መስለኒ more or less ተሰማምዓላ ዲኻ ዝበልካኒ። እቲ ዋጋ ንኸፍሎ ገሊፅካልና ክንራኸብ ኣለና ኢልካ እቲ መራኸቢ ብዙሓት መሳለጥያታት እንዲዮም ዘለዉ። ሓደ ከምቲ ዝበልካዮ ኣብ ይኣክል ተሳቲፍካ ምስ ህዝብካ ትሳተፍ፣ ከም ስኒት ንገብሮ ዘለና ሓቢርና ንሰርሕ ኩሉ። እዚኣ ነታ ትብላ ዘለኻ እታ ብሪጅ እንድያ። እቲ ዓንቶይ ዝበልናዮ እኮ እቲ ሕብረተሰብ ክጥምር ኣለዎ ክንብል ከለና ደሓን ካልእ መዓልቲ ክንገልፃ ኢና እምበር ሊንኪን ብሪጅን ገለ ዝብል ኮንሰፕትስ ኣሎ። እንታይ ከራኸብ ክኽእል ኣሎ። እቲ መራኸቢ ከዓ ብዙሕ ዓይነት ሜላታት ኣሎ። እዚ ሎሚ ኣነ ንስኻ ንገብሮ ዘለና ሓደ ናይ መራኸቢ እዩ። ብመራኸቢ ብዙሓን ጌርና ንኩሉ ሰብ ኣብ ገዝኡ ንረኽቦ ኣለና። ግድነት ኣብ ሓደ ቦታ ከይመፀ ከሎ። ስለዚ ኢምፖርታንት ፖይንት ኢኻ ኣልዒልካ። እቲ ሕቶ ግን እንታይ እዩ? ካብ ኩሉ ነቲ ጉዳይ ፈሪሕካዮ ተነቃፊ እዩ እንዳበልካ ዘይለዓል ጉዳይ እዩ እንዳበልካ ምኻድ ነቲ ፀገም መመሊስካ ጥራሕ ኢኻ ተዕብዮ። ስለዚ ምዝራቡ ፅቡቅ እዩ። ተዛሪብና እንዳተረዳዳእና እቲ ፍልልያት እንዳፀበብና ንምኻድ ይሕግዘና እዩ ንዝበልካ ተቐቢለ ኣለኹ። ከይትነውሓና ሕጂ ኣቶ ታደሰ እንታይ ኢሉ ይሓትት ኣሎ? ብዛዕባ መሰላት ናይ ደቂ ሰብ። መሰል ናይ ደቂ ሰብ ሲ መትከል እዮም፣ ክንቅበሎም ዘለና ጉዳይ እዮም። ስለዚ እዚ ባህሊ ሕብረተሰባዊ መንነታት ዝፈጥሮ ሕግታት ቀይዲ ዝገብሩ ኣለዉ። ኣብቲ ልዕሊ ኣብቲ ሕብረተሰቦም ሲ እቲ ሕብረተሰባዊ ናይ ሕብረተሰብ ትካላት ሃይማኖታዊ ትካላት ክኾና ክእላ እየን፣ ያታዊ ባህልታትን ልምድታትን ክኸውን ይኽእል እዩ። እዚኣቶም ሲ ነቲ ቤዚክ ሁማን ራይት ቫዮሌት ዝገብሩ ተርእዮታት ኣለዉ። ስለዚ ሲ ኣየናይ እዩ ገዛእ ዝኸውን? እቲ ንኣብነት ቅዋም እንተሊና ሲ ኩሎም ነቶም ኢንዲቪጁዋል ኤንድ ግሩፕ ራይትስ እንተ ደኣ ተቐቢልዎም ሽዑ ኣብ ከምዚ ዝኣመሰሉ ኩነታት ቀይዲ ይግበር ድዩ እዩ ዝብል ዘሎ። ንኣብነት ትሕቲ ዕድመ ቆልዓ መርዓ፣ መርዓ ትሕቲ ዕድመ ከምኦም ዝኣመሰሉ ሕቶታት እያ ትመፅእ ዘላ እሞ ከይትነውሓና እንታይ እያ ብፕሪንስፕል ምእማንን ኣብ ባይታ ምትግባርን ክልተ በበይኑ ጌርና ንረዳእ እያ። ኢምፕሊመንቴሽን ናቱ ካልእ ሞዳሊቲ ክትወስድ ትኽእል ኢኻ። ብፕሪንስፕል ግን ትኣምን። ስኒት ሕጂ እንታይ ኢላ ትኣምን? እዞም ዩኒቨርሳል ሂውማን ራይትስ 30 ዓንቀፃት ዘለዉ መበገሲ ናይ ቃልስና ብመትከል ንኣምን። ሕጂ ከተተግብሮም ክትከይድ ክትደሊ ከለኻ ከምዚ ዝኣመሰለ ትሕቲ ዕድመ ቆልዓ ምኽንሻብ ዝኣመሰሉ ከምዚኦም ዝኣመሰሉ ጎዳእቲ ባህርያት እዮም፣ ጉድለታት እዮም፣ ናይ ሕብረተሰብና ግን ልምዲ እዮም ኢልካ እንድሕር ሓሲብካ ብኣዋጅ ጥራሕ ኣይኮንካን ትኽልክሎም። ቅድሚ ኣዋጅ ነቲ ሕብረተሰብ ከም ዝርድኦ ጉድለት ይፈፅም ከም ዘሎ፣ ምክንያቱ ኣሚኑሉ እንድዩ ፅቡቅ እንዳመሰሎ እዩ ዘሎ። ቅድም ጉድለት ከም ዝኾነ ከተረድኦ ትፍትን። ድሓር ምስቲ ሕብረተሰብ ኮንካ እቶም ክእለዩ ዘለዎም ጉዳያት ከመይ ጌርካ ተኣልዮም ከዓ ትሰርሕ ምበልክዋ እሞ ዝተፈልየ ርእይቶ እንተ ደኣ ዘይብልካ ብዓ ክንዓፅዋ ትውስኸላ እንተልዩካ ግን ዕድል ክበካ። ኖ፣ ንፁር ይመስለኒ። ኦፍኮርስ እቲ ምናልባት እቲ ሕጊ እንዳባ ገለ ክንብል ከለና ሲ ዳርጋ መብዝሕቱ እንዳተረፈ ከይዱ እንድዩ። በቲ ሃገራዊ ሕጊ በቲ ምስቲ መሰል ደቂ ሰብ ምኽባር ዝበሃል መትከላት ሲ እንዳተመሓየሸ ከይዱ እዩ። ንሕና ሕጂ ናፅነት ምስ ኮነ ንፈልጦ ኣሎ። እንታይ እዩ ዝበሃል ነይሩ? መስቀሉ መንቀርዮስ መፅያሲ ከምዚ ገይራ ሓደ ገይራ ተን ሓያንን ጓልን ገለገለ ዝበሃል ድሕሪ ሕጂ ከምዚ ዝበሃል ሕጂ መጀመርያ ሾክ ነይሩ። እዚ ትብሎ ዘለኻ ናይ ምኽንሻብን ገለን ገለን ግን እቲ ሰብ ይርዕሞ እዩ። ገለ ተሓቢኡ ገለ ከይተፈልጠ ዝገብሮ ግን እዚ ዓለማዊ እንድዩ ኣብኡ ብዙሕ ዘካትዕ ኣይመስለንን እምበር ፅቡቅ ማለት ዓቢ ነጥቢ እዩ ኣብቲ ኣብ እዋኑ ማለት እዩ። ሕጂ ካብኡ ከይድና ፍንትት ኢልና ኣለና። ብዙሕ ነገራት ኣብ ሓድሽ ኩነታት ኣብ ሓድሽ መዋእል ኢና ዘለና። ከምቲ ዓንቶይ ዝበልካዮ ሲ ኩሉ ግዜ ካብ ላዕሊ ንታሕቲ እንተ ደኣ መፂኡ ፀገም እዩ ኩሉ ግዜ። ብዝተኻእለ መጠን እቲ ላዕሊ ዘሎ ፀገም እንተሪኡ ነቲ ብታሕቲ ዘሎ ኣረዲኡ እቲ ፍታሕ ካብ ታሕቲ ክመፅእ ከሎ እዩ እቲ ዝበለፀ ሳስተይነብል ዝኸውን ዘላቂ ዝኸውን ንትብል እያ እሞ ተመሊሻ ኣላ። ብድሕሪኣ ዘላ ሕቶ ካብ ሰማዕቲ ዝቐረበት እንታይ እያ? ህዝቢ ኤሪትራ ሲ ዳርጋ 99 ካብ 100 ኣብ ማዕርነትን ኣብ ፍትሕን ይኣምን፣ ኣብ ኢኳሊቲ ኤንድ ኤኩዊቲ ይኣምን። ውሑዳት ጥራሕ እዮም ዘለዉ ሕጂ ነዚ ሕብረተሰባዊ መንነታት እንዳመዝመዙ ጫውጫው ኢሎም ኣብ ማስ ሜድያ ክርብሹና ዝፍትኑ ዘለዉ ውሑዳት እዮም፣ 1 ካብ 100 ኣይኮኑን። ስለዚ እንታይ ክግበር ኣለዎ? እንታይ ክግበር ኣለዎ ብዛዕባ እዞም 1 ካብ 100 ጫውጫው ኢሎም ንብዙሕ ሰብ ግን ኣብ ኩሉ ገዛ ኣትዮም ዳርጋ ክስታይ ትኸውን ስለ ዘላሲ እንታይ ክግበር ኣለዎ? ብኸመይ ክእረም ይኽእል ትብል እያ ዘላ ሕቶ ናይ መወዳእታ። ኣነ ማለት ሕፅር ዝበለ መልሲ እየ ጥራሕ ክህብ ዝኽእል። ኣብዚ ሲ እንታይ ክግበር ኣለዎ እንድዩ ዋ ጊንጥነት ኣሎ ኖ ማለት ኣሽሓት ሰባት ተኸተልቲ ዘለዎም ናይ ሓቂ በተንቲ ሕማቕ ማለት ነቲ ህላወ ኤርትራ ዝዳፋእ ስነ ሓሳብ ከሰጉሙ ዝደልዩ ኣለዉ። ብተኻልእ እንታይ ኢና ክንገብር ዘለና? ብከምዚታት ኢኻ በቃ ነቲ ቦትኦም ክትመልኦ ክትክእል ኣለካ። ሓደ ካብቲ ሓላፍነት ናህና እውን እሱ እዩ። ሕጂ እቲ ስቕ ምባል፣ እቲ ስቕ ኢልካ ሸለል ምባል፣ ኢንዲፈረንት ምዃን ነዚታት ከሻድን ስለ ዝኽእል ብተኻእለ መጠን ነቲ ንሳቶም ኣብቲ ናታቶም ፕሮፓጋንዳ በሎ ናታቶም ስብከት ንዕኡ ካውንተር ዝገብር ንዕኡ ክፃረር ዝኽእል ሓሳባትን ርእይቶታትን ትረኻታትን ክተምፅእ ክትክእል ኣለካ። ብኡ ቢልካ ጥራሕ ኢኻ ክትስዕር ትኽእል። ተዘየሎ ኣብ ሕጊ ሕጋውነት ገለ እዚታት እውን ተፈቲኑ እንድዩ። ያ ሕጊ የብሉን። እቲ ሶሻል ሚድያ ዝበሃል ሕጊ የብሉን። ከምቲ ዓንቶ ዝበልኮ ናቱ ፅቡቅ ሸነኽ ኣሎ። ኣብ ሓድሽ መዋእል ኣቲና፣ ሓድሽ ሪያሊቲ ኣሎ፣ ቴክኖሎጂ እውን መፅዩ። ግን ንሕና እታ ዓቕምና እንታይ ኢና ንዕኦም ነቲ ናቶም ቦታ ክንትክእ ክንክእል ጥራሕ እዩ ዘለና። እዚኣ ጥራሕ እዩ ከማይ ኢለ ክዓፅዋ ዝኽእል። ፅቡቅ ዶክተር ጨፈና፣ እሞ ኣብዚ ከይተላዕለ ዝተረፈ ክትውስኸሉ ትደሊ ነገር እንተልዩካ ዕድል ክበካ ቅድሚ ምጥቕላልና። ወል ኣነ ሕፅር ኣቢለ ክጠቃልሎ ዝደሊ ዳርጋ ልዕሊ 2 ሰዓትን ገለን ጌርና ኣለና፣ ናብ 3 ሰዓት ይመስለኒ። 2 ሰዓት። ኤኒወይ እንታይ እዚ ኩሉ ክነልዕሎ ዝፀናሕና ሕጂ ንገሊኡ ሰብ ከምዚ ስቕ ኢልካ ዘየድሊ መላጉም ምጥዋቕ፣ ደቂሱ ዝነበረ ገለ ኣራዊት ስቕ ኢልካ ተባራብር ዘለኻ፣ ወይ እውን ኩለን ማሕበረሰባውያን መንነታት በባንዴርአን የልዕላ ገለ ከስምዖም ወይ ከምኡ ዓይነት እዚ ቁንቁኛ ክህብ ይኽእል ይኸውን ንገለ ሰብ። ከምኡ ይኮና ንብል ዘለና ንሕና። እታ ሃገር እታ ኤርትራ ትበሃል ህዝባ ውሑድ እዩ፣ ንእሽተይ እያ፣ ንኩሉ ሰብ ከዓ ትኣክል እያ፣ ተተኣናግድ ትኽእል እያ። ከምቲ መንነታትና ነእንግዶ ኣኮሞዴት ንገብሮ ንብል ዘለና ብኡ መጠን እስኻ እውን ዝበልካዮ እቲ ምክእኣል እቲ ቶለራንስ ክነማዕብል ክንክእል ኣለና። ንሕና ኣብዚኣ እንታይ ኢና ንገብር ፀኒሕና? ዓበይቲ ሕቶታት ኣለና። ሕቶ ስኒት ኣሎ፣ ጠንቂ ኣሎ፣ ንዕኡ ንፍትኖ ኣለና፣ ንብርብሮ ንፍትጎ ኣለና። መፍትሒ ክኸውን ዝኽእል ከዓኒ ንእምም ኣለና። እንተዘይኮነ ካብኡ ሓሊፉ እቲ ዝበሃል እዩ ተላዒሉ ዘሎ። ኣብዚ ሓንቲ ምናልባት እንታይ ክብል ይደሊ፣ ንሕና እዚ ኤርትራውያን ጥራሕ ኣይኮናን፣ ብዙሓት ሰባት ኣብ ፓብሊክ ኣብ እኩብ ዝብልዎን በይኖም ዝብልዎን ብውልቂ ዝብልዎን ክፈላለ ይኽእል እዩ። ኣብዚ ዓዲ እንግሊዝ ጆን ሜጀር ዝብልዎ ናይ ቀደም ፕራይም ሚኒስተር ድሕሪ ታቸር ዝመፀ ነይሩስ እንታይ ይብል ነይሩ? ነዞም ንውፃእ ንውፃእ ዝብሉ፣ እዞም ብሬግዚት፣ ካብ ብሬግዚት ንውፃእ፣ እዚኦም ብሬግዚት ካብ ኤውሮጳ ንውፃእ ዝብሉ ሲ በይኖም ክትረኽቦም ከለኻ እወ ክጎድኣና ክእል እዩ፣ እዚ ኣብቲ ቁጠባና ሲ ፀገም ከምፅእ ክእል ይብሉኻ። ባዕላቶም እዮም እቶም ጎስጎስቲ፣ እቶም ፖለቲከኛታት። ኣብቲ ፓብሊክ ግን ከምኡ ኣይብሉ እዮም። ስለዚ እዚ ከዓ ከምኡ ዓይነት ዝንባሌታት ኣሎ። እንታይ መረጋገፂ ኣለካ ኢልካ ክትውጥረኒ ገለ ትኽእል ኢኻ፣ ግን ከምኡ እዩ ማለት ገለ ኣብ እኩብ ዝበሃልን ኣብቲ ኣብ በይንና ኣብ ገዛና ንዛረቦን ኣይጠዓዓምን ወይ ከዓ ኣይሳነን። ስለዚ እንታይ ኣለዎ እሞ ዘሕፍር ነገር ዘሕንኽ ነገር ኣይኮነን። ስለዚ ንፅቡቅ ስጋዕ ዝኾነ መዓስ ንዝብል ግን ሕቶ እዩ። ርግፅ እዩ እንታይ እዩ እዚታት ከምዚ ዓይነት መኣዲ ዘተ ክተዳሉ ትኽእል። ሕጂ ዝለዓል ኣሎ፣ ኣብ ምስግጋር ዝለዓል ኣሎ፣ ኣብቲ መስርሕ ናይ ዲሞክራሲያዊ ምስግጋር ዝለዓል ኣሎ። ስለዚ ምድላዋት፣ ስነ ኣእምራዊ ምድላዋት እውን ናይ ሓሳብ ምቅብባል ክህሉ ከም ዘለዎ ብኡ ቢልካ ሓደ ፓብሊክ ስፔስ፣ እቲ ርብዓታት ዝበሃል እኮ ሓደ ካብቲ ብልጫታቱ ናይቲ ርብዓታት ናይቲ ሓምሳታት ዝበሃል እኮ ፓብሊክ ስፔስ፣ ፖለቲካል ፓብሊክ ስፔስ፣ መፃወቲ ሜዳ ተፈጢሩሉ ነይሩ እዩ ህዝቢ ኤርትራ። ለሚድዎ ከዓ ፀኒሑ እዩ፣ ድሓር ተኮሊፉ እምበር። ስለዚ ንሱ ይሃሉ ኢና ንብል ዘለና። ካብዚኣ ንላዕሊ ዝብሎ የብለይን፣ ዝውስኾ የብለይን። የቐንየለይ። ፅቡቅ። እሞ ከጠቃልል ክፍትን እየ። ካብዚ ሎሚ ንስኻ ዝመሃርካና፣ ካብዚ ዘረዳእካና፣ ካብዚ ክንዛረቦ ዝፀናሕና፣ ኣነን ሰማዕን ሰማዕትናን ንገዛና ሒዝናዮ ንኸይድ ትምህርቲ እንታይ እዩ? እንድያ እዚኣ እንታይ ምበልኩ ሕጂ ኣነ ቀዳመይቲ፣ ሃገራዊ ስኒት ልዕሊ ቅድሚ ኩሉን ልዕሊ ኩሉን ኣገዳሲ እዩ ኣብ ምህናፅ ሃገር። እንተ ደኣ ሃገር ስኒት ዘይፈጢርካ፣ ሃገር ክትሃንፅ ኣይትኽእልን ኢኻ። ሓንቲ ድልድልቲ ሃገር ክትህልወና ኣይትኽእልን እያ። ስለዚ እታ ንምነያ ኤሪትራ ፅብቕቲ ክትኾነልና ቅድም ሃገራዊ ስኒት ክንፈጥር ክንክእል ኣለና ዝበልካና መሲሉኒ። እታ ካልኣይቲ፣ ሃገራዊ ስኒት ግን ስኢሉ ክመፅእ ኣይክእልን እዩ። ነዚ ሕብረተሰባዊ መንነታት፣ ነቲ ውልቃዊ መሰልን ሕብረተሰባዊ መንነታትን፣ በቲ ዓንተወይ ዝበልናዮ ባላንስድ ቪው ሒዝና፣ ኮንስትራክቲቭ ብዝኾነ መንገዲ፣ ሃናፂ ብዝኾነ መንገዲ እንዳተጠቐምናሉ እንተ ደኣ ኸይድና፣ ኣብ ህንፀት ሃገር ዓቢ ፀጋ እዩ፣ ዓቢ ማሕበራዊ ፀጋ እዩ እዚ ሶሻል ካፒታል ዝብሎ። ምክንያቱ ሲ ህንፀት ሃገር ብዘይ ሶሻል ካፒታል ኣይትህነፅን እያ። ስለዚ እዚኣ እታ ካልኣይቲ፣ ንገዛና ክንከይድ ከለና ሲ ሒዝናያ ንኸይድ ትምህርቲ ዝተዋህበትና ገይረ ይወስዳ። ሳልሰይቲ፣ ማዕርነት ንበይኑ ማዕረ ዝኾነ ኩነታት ኣይፈጥርን እዩ። ማዕርነት ተዓንቶ ይኹንሎ ፀናሕና፣ ነዘን ማዕረ ዕድል እንድዩ ማዕርነት መብዛሕትኡ ግዜ። እዚ ሕብረተሰባዊ መንነታት ነቶም ሕብረተሰብ ሲ ማዕረ ዕድል ሂበኩም ኣለኹ ጥራሕ ኢልካ ሲ ተወዳደሩ፣ ተወዳዲርኩም ትኸዱ ኢልካ ሃገር ክትሃንፅ ኣይትኽእልን ኢኻ። ናይ ኤኩዊቲ ሕቶ እውን ከተምፅእ ክትክእል ኣለካ። ምክንያቱ ምምዝባላት ኣሎ። ኣብ ፖለቲካ ማዕርነት ከይፀንሐ ክእል እዩ። ፖለቲካዊ ማዕርነት እንተ ደኣ ዘይፀኒሑ፣ ኩሉ ኣብቲ ፖለቲካ ብማዕረ ተሳታፍን ብማዕረ ተጠቃምን ክኾን ኣሎ። ኣብቲ ሶሽዮ ኢኮኖሚክ ማዕረ ተሳታፍን ማዕረ ተጠቃምን ክኸውን ክኽእል ኣሎ። ምዝንባላት እንተ ደኣ ፀኒሑ ግን ነቲ ምዝንባላት ግድነት ከተተዓርዮ ክትክእል ኣለካ። ስለዚ ናይ ኤኩዊቲ ሕቶ ትመፅእ ሽዑ። እዚ ኣፈርማቲቭ ኣክሽን ንብሎ ምትዕርራይ ክትገብር ክትክእል ኣለካ ግድነት። ስለዚ ብኢኳሊቲ ጥራሕ ሃገር ክትሃንፅ ኣይትኽእልን ኢኻ። ኢኳሊቲ ኤንድ ኤኩዊቲ ክመፃ ክኽእል ኣለዎም ክልቲአን። ከምቲ ቀዳመይቲ ዝበልካያ ሃገራዊ ስኒት ከየውሓስካ ህንፀት ሃገር ከተውሕስ ኣይትኽእልን ኢኻ። ማዕርነት ዓንተወይ እንታይ ትብል ነርካ? ሓደ ልቢ ሓደ ሃገር እሞ ክንብል ክንክእል ኣለና። ግን ኣብ ማዕርነት፣ ኣብ ኢኳሊቲ ኤንድ ኤኩዊቲ ዝተመስረተ ሓደ ልብን ሓደ ሃገርን ክኾን ኣሎ ኢልካ ዝሃብካና ትምህርትታት ዓበይቲ ናይ ሎም መዓልቲ ኣነን ሰማዕተይን ንገዛና ሒዝናየን ንኸይድ ትምህርቲ ገይረ ይወስደን። ዘጉደልኩለን እንተለኒ ክትምልኣለይ ኢኻ። ንዓኻ ከዓ ዕዮ ገዛ ክንበካ፣ ዕዮ ገዛ ክንበካ ኢና። እታ ዕዮ ገዛ ናትካ ከዓ እንታይ እያ? እዛ ሎሚ ዘቕረብካልና ብጣዕሚ ኣብ ስነ ሓሳብን ስነ ሞጎትን ኣብ መፅናዕቲ ተመርኮሰት እያ ነይራ። ናይ ብዙሓት ሰባት ኢኻ ገሊፅካ። ሓንቲ ዝረሳዕኳ ቅድሚ ናብኣ ምእታወይ፣ ሓንቲ ብጣዕሚ ዝተንከፈትኒ ኣላ ካብቲ ንስኻ ዘቕረብካዮ፣ ካብ ፅሑፋት ዘንበብካዮ መፅናዕቲ፣ ካብቲ መፅናዕቲ ዝገበርካዮ። እንታይ ኢልካሲ፣ ኣብ ብዙሓት ሃገራት ንመራሒኦም እዮም ዘምልኹ እሞ ስእሊ ናይ መራሒኦም ይገብሩ። ኣብ ኤሪትራ ግን እቲ ዘፅንዐ ሰብ ዝበልካዮ መን እዩ ነይሩ? ሽሙ ረሲዐ ኣለኹ። ኣብ ኣስመራ ቁሩብ እዋን ምሂሩ ነይሩ። ሓደ ፃዕዳ እዩ። ፃዕዳ እዩ። ሓደ ፃዕዳ ግን መፅናዕቲ ዝገበሮ ኣብ ኤሪትራስ እቲ ዝገረሞ እንታይ እዩ? እቲ ሕብረተሰብናሲ ንስዋኣቱ የኽብር እዩ። ሪኢኻ? ዴቪድ ኦኮኔዲ፣ ኦኮኔ ዝብል ዴቪድ። እዚ እንታይ እዩ ዘርእየካ? እዚ ማሕበራዊ ፀጋና እዩ። ሕብረተሰብና ንስዋኣቱ የኽብር እዩ። ስለዚ ንሕና ከዓኒ ስዋኣትና ከነኽብር ከም ዘለና፣ ንሕብረተሰብና ኢና ንቃለስ ዘለና፣ ንሕብረተሰብና ኢና ንውክል ዘለና ንብል እንተ ደኣ ኮይንና፣ ናይ ብሓቂ እቲ ሕብረተሰብና ዝደልዮ ስዋኣቱ የኽብር እዩ እሞ ንሕና ከዓኒ ናይ ብሓቂ ንዕኡ ነቲ ህዝብና ክንመስል ክንክእል ኣለና ክብል እየ ደልየ። እዚኣ እታ ሳልሰይቲ ወይ ራብዓይቲ ንገዛና ሒዝናያ ንኸይድ ትምህርቲ። ዕዮ ገዛ ንዶክተር ጨፈና፣ ዕዮ ገዛ ንዶክተር ጨፈና እንታይ እያ? ንስኻ ነዚ ማሕበረሰባዊ መንነት ኣብ ስነ ፍልጠትን ስነ ሞጎተን ዘለዎ ጌርካ ኣቕሪብካልና። ፅቡቕ። ክንዕድም ኢና። በዚ ኣጋጣሚ እዚ ካብ ዶክተር ጨፈና ዝተፈለየ ርእይቶ ኣለኒ ወይ ክውስኸሉ እየ ክህብትመሉ እየ ዝብል ሰብ እንተ ደኣ ኣሎ ኮይኑ፣ እዛ መኣዲ ዘተ እዚኣ ክፍት እያ ንኩሉ፣ መን ምዃኑ ብዘየገድስ። ስለዚ ካልኦት ሰባት ከዓ ክንዕድም ኢና። ብዝተኻእለ መጠን ክልተ ሰለስተ ኣርባዕተ ምስ ዓደምና፣ እታ ዕዮ ገዛኻ እንታይ እያ ትኸውን? ብድሕሪኡ ነቲ ኩሉ ዝቐርብ ተኸታተሎ እሞ፣ ነርባዕቴኹም ነቶም ከምኡ ዘቕረብኩም ሰለስተ ወይ ኣርባዕተ ኩኑ፣ ኣብ መጨረሽታ ከመይ ጌርና ነዋስቦ፣ እቲ ዝተፈላለየ ዘሎ ርእይቶታት ከመይ ጌርና ነዋስቦ ዘተ ክንገብር ኢና። እቲ ብዓቢኡ ግን ሽዑ እቲ ናይ ዘተ ክስታይና ኣብ ምንታይ ከተኩር እዩ? ፍታሕ። እዚ ፅቡቅ ገይሩ እንተ ተመሓዲሩሲ ማሕበራዊ ፀጋ እዩ፣ ይጠቕመና። ከማን ናብ ኔሽን ቢልዲንግ ንብል ኣለና እሞ እንታይ ኢና ክንሰርሕ ዘለና? ምክንያቱ ዓንቶይ ከምታ ዝበልካያ ፅባሕ ይውሓድ ይሕፀር ይንዋሕ እዚ ስርዓት እዚ ክእለ እዩ። መሰጋገሪ መድረክ ክመፅእ እዩ። ንሽዑ ተዳሊናሉ ክንፀንሕ ዘለና ነገር ሎሚ ኢና ክነንፅፍ ዘለና እሞ፣ ነዚ ፍታሕ ኣብቲ መሰጋገሪ እዋን ብፍላይ ኣተኪርካ ፍታሕ እንታይ ክግበር ክኽእል ኣለዎ ትብል ሕፅር ኣቢልካ ሂብካና ኢኻ። ዝያዳ ኣስፍሕ ብዝበለ ኮምፓራቲቭ ኣናሊሲስ ዘለዎ ካልኦት ሃገራት ኣብ ከምኡ እዋን ኣብ ትራንዚሽን ቱ ዴሞክራሲ እንድያ፣ እታ መሰጋገሪት እዋን ትራንዚሽን ቱ ዴሞክራሲ እንድያ። ኣብ ትራንዚሽን ቱ ዴሞክራሲ ነዚ ፀገም እዚ ከየጋጥመን ከመይ ገይረን ፈቲሐንኦ? ናይ ሰለስተ ኣርባዕተ ሃገራት ክትወስድ ትኽእል። ተመክሮ ናይ ሃብታም ተመክሮ ናይ ዓለም ክህሉ ስለ ዝኽእል ንሕና ኤሪትራውያን ከዓ ክንጥቀመሉ፣ ከም ባህላዊ ኢንዲጂነስ ኖውሌጅስ እንተልዮም ከዓኒ ክትፍትሸልና በዚ ኣጋጣሚ እዚ ብሽም ስኒትን ብሽም ሰማዕተይን። እዋ እንታይ ኣብ ቅድሚ ሰማዕቲ ዕዳ ተሰክመና ኣለኻ? ደሓን ሱስ ኣብኡ ኣብፅሓና እሞ ሓንቲ ንእሽተይ ነገር ክትእረም ዝነበራ፣ ሶሪ፣ ኣብዚኣ ተነጊራህኒ ኣላ። ዓንተወሲ ግሎባል ይኣክል ኢለ እሞ ግሎባል ይኣክል ዘይኮነስ ይኣክል ማለት እየ። ይኣክል ንፈልጦ ማለት እየ። ስለዚ ደሓን የቐንየለይ። እቲ ኣብኡ የብፅሓና ደሓን እንታይ ከብደካ ኢለ እንደ ብሽም ሰማዕቲ እየ ዓዲመካ፣ ኣነ ይኮንኩን ዓዲመካ። እዛ ናይ ሎሚ ኣነ፣ እታ ትመፅእ ዘላ ግን ሰማዕቲ ኩሉ ኢና ዓዲምናካ። የቐንየልና ዶክተር ጨፈና።